ንዜና ሃርሞኒ ሜድያ ዝመወለ ቡሽራ ቡቲክ። ብብዙሕ ክስተት ዝተመልአት ዓመተ 2020 ብምፍናው ዓመተ 2021 ብሓድሽ ኣገባብ ከም ዝተባዕለት ክፍለጥ ተኻኢሉ። ኣብ ናይ ሓበን ቅትለት ዝተሳተፉ ክልተ ፖሊስ ካብ ስራሕ ደው ኢሎም። ሰላም ዝኸበርኩም ተኸታተልቲ፣ ምስ ፈላሚ ዜናን ሓድሽ ዓመትን ካልኦት ፈነወታት ማዕከን ዜና ሃርሞኒ ኢኹም ዘለኹም። ካብ ኣልኮምፒስ ትግርኛ ነበር ብምስግጋር ብሓድሽ ትካል ማዕከን ዜና ብሓድሽ ሎጎ ሃርሞኒ ዝተዳለወ ፈላሚ ዜናን ፍሉይ መደብን ንሎሚ ሓደ ሓድሽ ዓመት 1 ጥሪ 2021 ንጅምር ኣለና። ናይ ሎሚ ዜናን ፍሉይ መደብን ዝመወለ ኣብ ዩልስታ ሰንትሩም ዝርከብ መሸጣ ባህላውን ዘመናውን ክዳውንቲ ኣቑሑት ቡሽራ ቡቲክ ምዃኑ እንዳሓበርና፣ ርሑስ ሓድሽ ዓመት ብምምናይ ናብ ዝርዝር ዜና ከስግረኩም እየ። እታ ብብዙሕ ታሪኻዊ ፍጻመታት ዝተመልአት ዓመተ 2020 ብምፍናው ብልዑል ተስፋን ሰናይ መጻእን ብምምናይ ዝተጀመረ ዓመት 2021 ካብ ትማሊ ብድሮ ሎሚ ሙሉእ መዓልቲ ንዘሎ ናይ ለበዳ ዝተፈላለዩ መምርሕታት ብዝምጥን መገዲ ብፍሉይነት ከም ዝተባዕለት ካብ ዝተፈላለዩ ኩርናዓት ዓለም ዝውሕዙ ዘለዉ ዜናዊ ጸብጻባት ኣረጋጊጾም። ኣብዚ ኣብ መላእ ዓለም ብወረ ለበዳን ክታበቱን ዝዓበየ ኣጀንዳ ተባሒቱ ሓድሽ ዓመት ናይ ምቕባል ስነ ስርዓት ኣብ መንጎ ተስፋን ጥዕናን ንኹሉ ብዝብል መንፈስ ከም ዝተጸንበለ ክፍለጥ ተኻኢሉ። ኣብዚ ብቐንዱ ብሰንኪ ለበዳ 1.7 ሚልዮን ህዝቢ ዝሞተሉን ውድቀትን ቅልውላውን ቁጠባን ኲናትን ካልእ ማሕበራዊ ምምዝባል ወዘተ ዝተረኣየላ ዓለም ሓዳሽ ዓመት ዝሓሸት ክትከውን ተስፋ ዘንብር መልእኽትታት ካብ ውልቀ ሰባት ስጋዕ መራሕቲ ሃገር ይዝረቡ ኣለዉ። እዚ ከምዚ ኢሉ እንከሎ፣ ኣብቲ ንኣበዓዕላ ሓድሽ ዓመት ብዝያዳ ብፍሉይ ባህላዊ መብራህትን ኣከባብራን እትፍለጥ ሃገር ኣውስትራልያ፣ ሎሚ ዘበን ፍልይ ብዝበለ ብዘይ እኩብ ህዝቢ ከምቲ ልሙድ ብውቁብ ሕብርታት ዝተማዕረገ ርችት ብምትኳስ ከም ዝተጸንበለ ተፈሊጡ። ኣብ መወዳእታ መዓልታት ናይዛ ዝሓለፈት ዓመት ኣብ ከተማ ኤክሾ ብኣባላት ፖሊስ እቲ ዞባ ጸጥታ ኣብ ምኽባር ብዝተፈጠረ ዘይተደለየ ኩነትን ተኸቲሉ ካብ ፖሊስ ብዝተተኮሰ ጥይት ህይወቱ ዝሓለፈ ወዲ 25 ዓመት መንእሰይ ሓበን ብዝምልከት ብወገን ምምሕዳር ፖሊስን ቤት ጽሕፈት ኣኽባር ሕግን ፍሉይ ምርመራ ይግበር ከም ዘሎ ንምድላው ማዕከን ሃርሞኒ ዜና ዝበጽሐ ሓበሬታ ኣረዲኡ። መሰረት እቲ ዜና፣ እቶም ኣብ ንጠንቂ ሞት እቲ መንእሰይ ዝኾነት ጥይት ዝተኮሱ ኣብቲ ቦታ ዝነበሩ ኣባላት ፖሊስ ካብ ስራሕ ደው ኢሎም ከም ዘለዉ ብምግባር ምርመራ ይካየድ ምህላዉ ክፍለጥ ተኻኢሉ። ብዘይካዚ፣ መንእሰይ ሓበን ካብተን ኣብቲ እዋን ዝተተኮሳ ክልተ ጠያይቲ በታ ዳሕረወይቲ ጥይት ተሃሪሙ ዝወረዶ ሃስያ ኣብ ሆስፒታል ምስ በጽሐ ከም ዝዓረፈ እውን እቲ ምርመራ ዘካይድ ዘሎ ኣካል ሓቢሩ። ወዲ 25 ዓመት ሓበን ኣብ ንኡስ ዕድሚኡ ካብ ሃገረ ኤርትራ ናብ ሽወደን ብምምጻእ ዕቑባ ተዋሂብዎ ክነብር ከም ዝጸንሐ፣ ኣብ ዝተወሰነ ዓመታት ግን ብሕማም ጭንቀት ኣእምሮ ኣብ መእለዪ ናይ ሆስፒታል ኣእምሮ ይናበር ምንባሩ ይፍለጥ። ብርክት ዝበሉ ሰባት ብመገዲ ዝተፈላለዩ መዕርፎ ነፈርቲ ዝተፈላለያ ሃገራት ኤውሮጳ ብዝተሰነዐ ወይ እውን ካብ ፍቑድ ወጻኢ ብዝኾነ ሰነዳት መገሻ ናብ ሃገረ ዓባይ ብሪጣንያ ንምጋሽ ፈተነ ክገብሩ ከም ዝተታሕዙ ብደረጃ ኤውሮጳ ዝሰርሕ ምቁጽጻር ዶባት ኣፍሊጡ። መሰረት እቲ ሓበሬታ፣ መብዛሕቶም ካብዞም ትውልዶም ወጻኢ ካብ ሃገራት ኤውሮጳ ዝኾኑ ገያሾ ኣብ ካብ ወርሒ ሕዳር ስጋብ መወዳእታ ሰሙን ወርሒ ታሕሳስ ዝሓለፈ ዓመት ናብ ሃገረ እንግሊዝ ንምእታው ዝፈተኑ ምዃኖም እቲ ሓበሬታ ኣመልኪቱ። ሃገረ እንግሊዝ ካብ ሎሚ መዓልቲ ኣትሒዙ ካብ ሕብረት ኤውሮጳ ትወጽእ ብምህላዋ፣ ከምዚ ብምብጋስ ከኣ በይናዊ ሕግን ስርዓትን ክትጥቀም ስለ ዝኾነት፣ ብምኽንያት ስራሕን ካልእ ዝጸንሐ ኤውሮጳዊ መሰላት ንምጥቃም ወይ እውን ከየምልጠና ተባሂሉ ዝተረኣየ ፈተነ መገሻታት ምንባሮም ክፍለጥ ተኻኢሉ። ሃገረ እንግሊዝ ካብ ሎሚ ጀሚራ ናብታ ሃገር ዝግበሩ መገሻታት ካብ ካልኦት ሃገራት ኤውሮጳ ንበይና ናይ ኢሚግሬሽን ሕጊ ክትክተል ምዃና እውን ተፈሊጡ። ኣብ ዓለምና ኣብ ልዕሊ 50 ሃገራት ዝኾና ክታበት ጸረ ቫይረስ ኮሮና ይወሃብ ከም ዘሎ ኣብ ውድብ ጥዕና ዓለም ንክፍሊ ምቁጽጻር ጉዳያት መድሃኒት ብምጥቃስ ናይ ሽወደን ኣገልግሎት ዜና ተተ ሓቢሩ። መሰረት እቲ ሓበሬታ፣ ኣብ ዝበዝሓ ሃገራት ኤውሮጳ፣ ላቲን፣ ሰሜን ኣሜሪካን ውሑዳት ሃገራት ኤስያን ማእከላይ ምብራቕን ምጅማሩ ክፍለጥ እንከሎ፣ ብዘይካ ኣብ ሃገረ ጊኒ ቢሳዋ ዝተረፈ ሃገራት ኣፍሪቃ ግን ኣብ ርእሲ ምድንጓዩ መዓስ ከም ዝጅመር እውን ዘይተፈልጠ ምዃኑ ዘሻቕል ኮይኑ ከም ዘሎ እቲ ዜና ኣመልኪቱ። ውድብ ጥዕና ዓለም ነዚ ጸገም ንምፍታሕ ብመገዲ ኮቫክስ ዝተባህለ ማዕከን ምስ ሃብታማት ሃገራት ብምስምማዕ ንድኻታት ሃገራት ክታበት ንምዕዳል ጻዕሪ ይገብር እኳ እንተሎ፣ መወዳእትኡ ከመይ ከም ዝኸውን ንጹር ብዘይምዃኑ ተመልኪቱ ኣሎ። ምስዚ ብዝተኣሳሰር ዜና፣ ምውሳድ ክታበት ኣብ ድልየት ዝተመርኮሰ ውሳነ እኳ እንተኾነ፣ ሃገራት ምስ ቅድመ ኩነት መገሻታት ቪዛ ምሃብን ምስክርነት ክታበት ወሲድካን ኣይወሰድካን ክተኣታቶ ኣለዎ ኣብ ዝብል ዝዓለመ ምይይጥ ምስ ውድብ ዓለም ጥዕና ይመያየጡ ከም ዘለዉ ይዝረብ። ንሎሚ ብዘውግሕ ለይቲ ይኹን ናብ ሓድሽ ዓመት ዝቐየረት መወዳእታ ደቓይቕ ዕለት 31 ታሕሳስ ናይ ዝሓለፈ ዓመት ኣብ መላእ ዓለም 400,000 ዝበጽሑ ቆልዑ ከም ዝተወልዱ ማዕከን ኮሚሽን ቆልዑ ውድብ ሕቡራት ሃገራት ዩኒሴፍ ሓቢሩ። መሰረት እቲ ሓበሬታ ዝበዝሑ ካብዞም ደቂ እዚ ሓድሽ ዓመት ሓደሽቲ ሕጻናት ኣብ ሃገራት ቻይናን ህንድን ፓኪስታንን እዮም ተባሂሎም ኣለዉ። ኣብዚ ኣብ ሽወደን ኣብዛ ንሎሚ ዘውግሕ ለይቲ ጥራይ 308 ደቂ ዓመተ 2021 ኮይኖም ዝተወልዱ ሕጻናት ከም ዝተመዝገቡ እቲ ሓበሬታ ኣፍሊጡ። ምስዚ ብዝተኣሳሰር ዜና፣ እዛ ዝሓለፈት ዓመት ብዘይካ ዝበዝሐ ኣሉታውነት ብዙሕ ኣወንታዊ ፍጻመታት ዘመዝገበት ምዃና እውን ተመዝጊቡ ስለ ዘሎ፣ ብዛዕባ እዚ ኣብ ድሕረ ገጽና ዝርዝር ተዳልዩ ስለ ዝወጽእ ክትከታተልዎ ንዕድም። ዝኸበርኩም ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ዓበይቲ ዜናታት እዩ። ናብ ሓጸርቲ ዜናታት ከሰጋግረኩም እየ። በርሊን። ኣብ ሃገረ ጀርመን ምስፍሕፋሕ ለበዳ ቫይረስ ብዘሰንብድ ናህሪ ይላባዕ ምህላዉ ዘሰንብድ ኮይኑ ከም ዘሎ ጸብጻባት ማዕከናት ዜና እታ ሃገር ሓቢሮም። በዚ መሰረት፣ ዋላ እኳ ካብ ቁጽጽር ሓለዋ ጥዕና እታ ሃገር ወጻኢ እንተዘይኮነ፣ እቲ ናህሪ ግን ኣሻቓሊ ኮይኑ ከም ዘሎ ሰበ ስልጣን ጥዕና እታ ሃገር ኣመልኪቶም። እዚ ከምዚ ኢሉ እንከሎ፣ መራሒት መንግስቲ ጀርመን ኣንጀላ መርከል ናይ መወዳእታ ናይ ስልጣን ግዜኣ ኣዋርሕ ኣቑጺሩ ዝብል ዜና ድሮ ሓድሽ ዓመት ዓቢ ኮይኑ ከም ዘሎ ተፈሊጡ። ስትራስቡርግ። ኮሚሽን ሕብረት ኤውሮጳ ድሕሪ እቶም ክልተ ድሮ ኣብ ስራሕ ኣውዒሎም ዘለዉ ፊዘርን ቢዮንቴክን ዝተባህሉ ክታበት ኣፍልጦ ምሃቡ፣ ብሳልሳይ ደረጃ ተሰሪዑ ዝጸንሐ ክታበት ኣስትራዜኔካ መስርሕ ተቐባልነቱ ምሃብ ኣፍልጦ ተደናጉዩ ከም ዘሎ ኣፍሊጡ ኣሎ። እቲ ሕብረት ስለምንታይ ምድንጓይ ከም ዝተፈጥረ ዝርዝር መብርሂ ካብ ምሃብ ተቖጢቡ። ጀኔቭ። ውድብ ዓለም ጥዕና ነቲ ብስፍሓቱን ብዙሑን ተቐባልነት ናይ ብዙሓት ሃገራት ረኺቡ ኣብ ስራሕ ውዒሉ ዘሎ ፊዘር ዝተባህለ ክታበት ብደረጃን መዐቀንን ዓለም ቅቡል ክኸውን ዓለማዊ ተቐባልነት ከም ዝሃበ ዓለማዊ ውድብ ጥዕና ውድብ ሕቡራት ሃገራት ብወግዒ ኣዊጁ። እቲ ውድብ ብመገዲ ክፍሊ ምቁጽጻር መድሃኒት ኣቢሉ ንመስርሕ እዚ ክታበት ካብ ፋልማይ ሒዙ ስጋብ መወዳእታ ክከታተሎ ከም ዝጸንሐን ቀረባ ኣፍልጦ ኣብቲ መጽናዕቲ ከም ዝጸንሖ ነጊሩ ኣሎ። ኮፐንሃገን። ኣብ ዶብ ሽወደንን ዴንማርክን ብሰንኪ ቫይረስ ኮሮና ንዝተደንገገ ሕጊ ብምጥሓስ ክሳብ 500 ዝበጽሑ ጀርመናውያን ብመገዲ ዴንማርክ ናብ ሽወደን ክኣትዉ ብምፍታኖም ኣብ ዶብ ሃገር ክዕገቱ ከም ዝተገብረ ሓለዋ ምክልኻል ዶባት ሃገር ኣፍሊጡ። መሰረት እቲ ሓበሬታ፣ ካብ ጀርመን ናብ ሽወደን ብመገዲ በረራ ዝግበር መገሻ ዘይተኸልከለ እኳ እንተኾነ፣ ብመገዲ ዴንማርክ ብመሬት ዝግበር መገሻ ግን ዕጹው ስለ ዘሎ፣ ሰባት ቅድሚ መገሻ ሓበሬታ ክእከቡ ኣገዳሲ ምዃኑ ማዕዳ ተመሓላሊፉ ኣሎ። ኣብ መወዳእታ መተሓሳሰቢ፣ ሎሚ ኣማስይኡ ብምኽንያት ሓድሽ ዓመትን ምጅማር ኣገልግሎት ማዕከን ሃርሞኒ ሜድያ ብትካል ክዳውንቲ ናውትን ገዛን ቡሽራ ዝተመወለ ፍሉይ ፕሮግራም ክቐርበልኩም ስለ ዝኾነ ክትከታተሉ እንዳዓደምኩ፣ ንሎሚ ዝበልናዮም ናይ ዜና መሰናድኦ ብሓፈሽኡ ናይ መላእ ኤውሮጳ ዜና ከምቲ ልሙድ ኣብ ዝመጽእ ዘሎ ሶኒ ብተመሳሳሊ መሰናድኦ ስጋብ ንራኸብ። ርሑስ ሓድሽ ዓመት ደጊመ እንዳበልኩ ሰሰናዩ ይምነየልኩም ካብ ስቱድዮ ሃርሞኒ ሜድያ። ንዜና ሃርሞኒ ሜድያ ዝመወለ ቡሽራ ቡቲክ።